ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ጋዜጠኛታት ብዘይ ዶብ ዝበሃል ተጣባቒ ትካል ንኢሳያስ ኣፈወርቂ ኣብ ዝርዝር ጸረ ናጻ ፕረስ ዝበሎም መራሕቲ ምእታዉ ምቕጻሉ፣ ሓደ ካብ ላዕለዎት መራሕቲ ትግራይ ዝኾነ ጀነራል ጻድቃን ዝሃቦ ሓድሽ መግለጺ፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ብዛዕባ ሰራዊት ኤርትራ ምስ ኣብይ ኣሕመድ ምዝርራቡ ምግላጹ፣ ሰራዊት ሓርነት ኦሮሞ ኣብ ልዕሊ ሰራዊት ፈደራል ዝፈጸምዎ ስርሒት ዝምልከት ሓበሬታ ምዝርግሖም፣ ንሃጫሉ ሁንዴሳ ብምቕታል ዝተኸሰሱ ገበነኛታት ኮይኖም ምርካቦምን፣ እስራኤል ሰብ ሰርሖ ብልሒ ዝመርሖ ኣጽዋር ምጥቃማን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ንመሰል ጋዜጠኛታትን ናጻ ናይ ምዝራብ መሰልን ይጣበቕ እየ ዝብል ጋዜጠኛታት ብዘይ ዶብ ዝበሃል ዘይመንግስታዊ ተጣባቒ ትካል ኣብ ዝሓለፈ ቀረባ ኣዋርሕ ብደረጃ ሃገራት መሰል ጋዜጠኛታት ዝገሃሰለን ሃገራት ኢሉ ኣውጺኡ ኣብ ዝነበረ ጸብጻብ ኤርትራ ኣብ ድሕሪት ክሰርዓ እዩ ተራእዩ ነይሩ። ሕጂ ድማ እዚ RSF ወይ ድማ ጋዜጠኛታት ብዘይ ዶብ ዝበሃል ተጣባቒ መሰላት ጋዜጠኛታት ዝኾነ ትካል ካብ ብደረጃ ሃገራት ወጻኢ ብደረጃ መራሕቲ ሃገራት ጸረ ናጻ ፕረስ እዮም ዝበሎም መራሕቲ ዝርዝር ኣውጺኡ ኣሎ። ኣብዚ ዝርዝር ከኣ ሕጂ እዚ ጋዜጠኛታት ብዘይ ዶብ ዝበሃል ትካል ንመራሒ ኤርትራ ኢሳያስ ኣፈወርቂ እውን ኣብ ዝርዝር የእትይዎ ዘሎ ኮይኑ፣ ነቲ ኣብ 2001 ዝተፈጸመ ምዕጻው ናጻ ዘይመንግስታውያን ማዕከናት ዜና ኤርትራን ከም ምእሳር ጋዜጠኛ ዳዊት ኢሳቕን ከም ኣብነት ጠቒሱ እዩ ጸብጻቡ ዘርጊሑ። ብጀካዚ እዚ ጋዜጠኛታት ብዘይ ዶብ ዝበሃል ትካል ነቲ ክሳብ ሕጂ ኣብ ትሕቲ ቀይዲ ከም ዘሎ ዝግለጽ ዳዊት ኢሳቕ ኣመልኪቱ ኣብ 2009 ንኢሳያስ ዝቐረበሉ ሕቶን ንሱ ድማ ንሕና ምስኡን ንዕኡን ዝመስሉ ከመይ ከም ንሕዞም ንፈልጥ ኢና፣ ናትና መንገዲ እውን ኣለና ብምባል ዝሃቦ መልስን ኣሰንዩ ንኢሳያስ ምስ ካልኦት 36 መራሕቲ ዝተፈላለያ ሃገራት ኣብዚ ጸረ ናጻ ፕረስ እዮም ዝበሎም ዝርዝር ናይ መራሕቲ ሃገራት የእትይዎ እዩ ዝርከብ። ኣብዚ ሕጂ በዚ ትካል ተዘርጊሑ ዘሎ ጸብጻብ ከኣ ንመጀመርታ ግዜ ሓደ ካብ መራሕቲ ሃገራት ሕብረት ኤውሮጳ ኣብ ዝርዝር የእትዩ ዘሎ ኮይኑ፣ ንሱ ከኣ መራሒ ሃንጋሪ ቪክቶር ኦርባን እዩ። እዚ ኣባል ሕብረት ኤውሮጳ ዝኾነ መራሒ ብመሰረት እዚ ትካል ዝብሎ እቲ መራሒ ኣብ 2010 ናብ ስልጣን ካብ ዝመጽእ ብዙሕነት ሜድያ ኣብ ምልክት ሕቶ የእትዩ ክብል እንከሎ፣ ካብ ደቂ ተባዕትዮ መራሕቲ ሃገራት ወጻኢ ድማ ናይ ደቂ ኣንስትዮ መራሕቲ ሃገራት ናይ ሆንግ ኮንግ መራሒት ዝኾነት ካሪ ላምን ናይ ባንግላድሽ መራሒት ሼክ ሓሲናን እየን ኣብዚ ጸረ ናጻ ፕረስ ዝኾኑ መራሕቲ ዝተጠቕሱሉ ዝርዝር ኣትየን ዘለዋ። ሓይልታት ፈደራል ኢትዮጵያ ካብ ትግራይ ድሕሪ ምውጽኦም፣ ከምኡ ድማ ሓይልታት ትግራይ ናብ ዝዓበያ ከተማታት እታ ክልል ድሕሪ ምእታዎም፣ ሕጂ ድሕሪ ሓደ ሰሙን ሓደ ካብ ቀንዲ ላዕለዎት መራሕቲ ሓይልታት ትግራይ ዝኾነ ጀነራል ጻድቃን ገብረትንሳኤ ብመንገዲ ናይ ሳተላይት ቴሌፎን ንማዕከን ዜና ሮይተርስ ምስ መንግስቲ ፈደራል ብዘተ ዝተገብረ ምቁራጽ ተኹሲ ክህሉ ከም ዝጽዋዕ ሓቢሩ። ጀነራል ጻድቃን ኣብቲ ምስታ ማዕከን ዝገበሮ ርክብ፣ ኣብዚ ሕጂ ዘሎ ጎንጺ ምስ መንግስቲ ኢትዮጵያ ምቁራጽ ተኹሲ ብዘተ እዩ ክግበር ዘለዎ። እቲ ዘሎ ጎንጺ ክዓርፍ ከኣ ፖለቲካዊ ፍታሕ ከም ዘድሊ እውን እዩ ተዛሪቡ። ጀነራል ጻድቃን ኣብ ዘረብኡ ቀጺሉ፣ ሓይልታት ኣብይ ኣሕመድ ምስ ተሳዕሩ፣ ንሕና ምቁራጽ ተኹሲ ብዘተ ንግበር ኢና ንብል ዘለና። ንሕና እቲ ኩሉ ሽግር ፖለቲካዊ ፍታሕ ክህሉ ኢና ንነብስና ንገትእ ዘለና። ማሕበረሰብ ዓለም ከኣ ነዚ ኩነታት ክርድኦ እየ ዝፈቱ። እዚ ይኹን እምበር ካልእ ኣማራጺ እንድሕር ዘየለ፣ እቲ ዝቕጽል ምርጫ ብወተሃደራዊ ሓይሊ ምፍታሕ እዩ ክኸውን ክብል ጻድቃን ኣብዚ ሕጂ እዋን ብዘተ ምቁራጽ ተኹሲ ተገይሩ ፖለቲካዊ ፍታሕ ክመጽእ እንተዘይኮይኑ ግና ወተሃደራዊ ፍታሕ ክስዕብ ከም ዝኽእል ዘስምዕ መግለጺ ሂቡ እዩ ዝርከብ። እዛ ማዕከን ከኣ ነዚ ጻድቃን ዝሃቦ መግለጺ ኣመልኪታ ካብ መንግስቲ ኢትዮጵያ መልሲ እኳ እንተሓተተት፣ ብወገን ወሃቢት ቃል ቀዳማይ ሚኒስተር ኢትዮጵያን ከምኡ ድማ ሓላፊ ሓይሊ ዕማም ኢትዮጵያን ዝኾነ መልሲ ክትረክብ ከም ዘይከኣለት እያ ሓቢራ። ከም ዝዝከር ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝሓለፈ ናይ ፓርላማ ሃገሩ ኣኼባ ንዝሓመመት ደርሆ ኢልና ብዕራይ ኣይንስውእን ኢና ብምባል እቲ ህዝቢ ከይተረፈ ኣንጻር ሰራዊት ፈደራል ከም ዝተላዕለ ገሊጹ፣ ካብ ክልል ትግራይ ናብ ደጀንና ዝበሎ ውሽጢ ኢትዮጵያ ክስሕቡ ከም ዝወሰኑ ብምግላጽ፣ እቲ ዝነበረ ናይ 8 ወርሒ ኲናት ዕላምኡ ሃሪሙ ክብል ተዛሪቡ ነይሩ። ብጀካዚ ኣብይ ኣሕመድ ሃገሩ ካብ 60 ኤምባሲታት ክህልዋ ብፍርቂ ክጎድል እዩ ዝግባእ ብምባል ሃገሩ ኤምባሲታት ክትዓጽያ ዝብል ዜና ድሕሪ ምዝርግሑ፣ ሕጂ ድማ ገለ ማዕከናት ዜና የጋውሕኦ ዘለዋ ጸብጻባት ከም ዝሕብሮ፣ እቲ ኣብ ኬንያ ዝርከብ ናይ ኢትዮጵያ ኤምባሲ ሓደ ካብቶም ክዕጸዉ ዝኽእሉ 30 ኤምባሲታት ኢትዮጵያ ክኸውን ከም ዝኽእል ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ኣንቶኒ ብሊንከን ሎሚ ኣብ ዝዘርግሖ ዝዘርግሖ ሓበሬታ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብቴሌፎን ተራኺቡ ከም ዝተዘራረበን ኣብቲ ዝገበርዎ ርክብ ከኣ ንቀዳማይ ሚኒስተር ኣብይ ኣሕመድ ሰራዊት ኤርትራ ካብ ኢትዮጵያ ክወፁ ከም ዘለዎም፣ ምሉእ ውሑስ ዘይተገደበ ሰብኣዊ ሓገዝ ድማ ናብ ህዝቢ ክቐርብ ከም ዘለዎ ከም ዝተዛረቦ እዩ ኣፍሊጡ። ካልእ ምስ ኢትዮጵያ ብዝተሓሓዝ ከኣ ሰራዊት ሓርነት ኦሮሞ ዝበሃል ዕጡቕ ውድብ ኣብ 21 ከባቢታት ኣንጻር ሰራዊት ፈደራል ኣብ ውግእ ከም ዝተጸምደ ሓቢሩ ኣሎ። ኣብቲ እቲ ዕጡቕ ውድብ ዝዘርግሖ ሓበሬታ ከኣ ካብ ዕለት 29 ናይ ወርሒ ሰነ ክሳብ ዕለት 5 ናይዚ ወርሒ ኣብ ዝበዝሐ ኣብ ምዕራብ ኦሮምያ ኣብ ዝርከብ ቦታታት ኣንጻር ሰራዊት ፈደራል ከም ዝተዋግአ፣ ኣብ ናይ 6 መዓልቲ ውግእ ድማ ኣስታት 250 ወተሃደራት ፈደራል ቀቲለ ክብል እዩ መግለጺ ኣውፂኡ። ከም ዝፍለጥ መንግስቲ ፈደራል ነዚ ዕጡቕ ውድብ ኦነግ ሸነ ዝብል ስያመ ሂቡ ግብረ ሽበራዊ ጉጅለ ክብል እዩ ዝጽውዖ። ላዕለዋይ ቤት ፍርዲ ፈደራል ኢትዮጵያ ካብቶም ምስ ቅትለት ውሩይ ስነ ጥበባዊ ሃጫሉ ሁንዴሳ ብዝተሓሓዝ ኣብ ቀይዲ ዝነበሩ ሰለስተ ሰባት ገበነኛታት እዮም ኢልዎም። እቶም ገበነኛታት ዝተባህሉ ቀዳማይ ተኸሳሲ ጥላሁን ያሚ፣ ካልኣይ ተኸሳሲ ከበደ ገመቹን ሳልሳይ ተኸሳሲ ኣብዲ ኣለማዮን እዮም። እቲ ቤት ፍርዲ ዓቃቢ ሕጊ ንዘቕረቦም ሰነዳትን ናይ ዓይኒ መሰኻኽርን ከምኡውን ቃል ክሱሳትን ከም ዝሰምዐ እዩ ገሊጹ። ንሃጫሉ ሁንዴሳ ብሽጉጥ ተኪሱ ብምቕታል ዝተኸሰሰ ቀዳማይ ተኸሳሲ ጥላሁን ያሚ ቅድሚ ሕጂ ነቲ ገበን ከም ዘይፈጸሞ ቃል ክህብ እንከሎ ብፖሊስ ከም ዝተሃርመን ብሓይሊ ነቲ ገበን ከም ዝኣመነሉ ከም ዝተገደደን ንቤት ፍርዲ ሓቢሩ ነይሩ እዩ። እንተኾነ እቲ ቤት ፍርዲ ክሱስ ጥላሁን ንፖሊስ ቃሉ ክህብ እንከሎ ዝተሰኣለ ተንቀሳቐሲ ምስሊ ብምዕዛብ ቃሉ ኣብ ዝሃበሉ ዝኾነ ተጽዕኖ ከም ዘይተፈጥረሉ ከረጋግጽ ክኢለ ኢሉ ኣሎ። ካብዚ ብተወሳኺ ክሱስ ጥላሁን ብፖሊስ ኣብ ዝተሃርመሉ ኣብ እግሩ ከም ዝተሃሰየ ሓቢሩ እኳ እንተነበረ እቲ ቤት ፍርዲ ግን ጥላሁን ነቲ ገበን ከመይ ገይሩ ከም ዝፈጸሞን እናተንቀሳቐሰ ንፖሊስ እናረኣዮምን እንከሎ ዝተሰኣለ ተንቀሳቐሲ ምስሊ ከም ዘርኣየ ከምኡውን ነቲ ብፖሊስ ተሃሪመ እየ ዝበሎ ዝኾነ ምልክት ይኹን ስምብራት ከርኢ ከም ዘይከኣለ ገሊጹ። እቲ ቤት ፍርዲ ቀዳማይ ተኸሳሲ ጥላሁን ያሚ ዘቕረቦ ናይ ነብሰ ምክልኻል መርትዖታት ንሓድሕዱ ዝጋጮ ኮይኑ ከም ዝረኸቦ ሓቢሩ እዩ። ገበነኛ ኢሉ ድሕሪ ምጥቃስ እቲ ገበኑ ከኣ ክሳብ 15 ዓመት ማእሰርቲ ወይ ድማ ሞት ከቕጽዖ ከም ዝኽእል ይገልጽ ኣሎ። እቲ ቤት ፍርዲ ካልኣይ ተኸሳሲ ከበደ ገመቹ ዘቕረቦ ናይ ነብሰ ምክልኻል መርትዖታት እውን ተገራጫዊ ድሕሪ ምባል ገበነኛ ክብሎ እንከሎ በቲ ገበነኛ ተባሂሉሉ ዘሎ ክሲ ከኣ ካብ 5 ክሳብ 20 ዓመታት ክእሰር ተኽእሎ ከም ዘሎ ተገሊጹ። እቲ ብዋሕስ ወፂኡ ዝጸንሐ ሳልሳይ ተኸሳሲ ድማ ብዓይኑ ገበን እንዳተፈጸመ ንዝምልከቶም ኣካላት ኣይሓበረን ተባሂሉ ዋሕሱ ተሰሪዙ ኣብ ትሕቲ ቀይዲ ክኣቱ ትእዛዝ ተመሓላሊፉ ከም ዘሎ ተገሊጹ። እስራኤል ንመጀመርታ ግዜ ኣብ ዓለም ብሰብ ሰርሖ ብልሒ ዝምርሓ ንኣሽቱ ድሮናት ጌራ ወተሃደራዊ ስርሒት ትፍጽም ከም ዘላ ተገሊጹ። እዘን ብዝተገጥመለን ሰብ ሰርሖ ብልሒ ዝንቀሳቐሳ ዝኾነ ሰብ ዘይቆጻጸረን ንኣሽቱ ናይ መጥቃዕቲ ድሮናት ንሓድሕደን ዝተራኸባ ኮይነን በቲ ዝመርሐን ሰብ ሰርሖ ብልሒ ከኣ ብሓባር ዕላምአን ኣለልየን ናይ ምህራም ዓቕሚ ከም ዘለወን ኣብቲ ኣንጻር ሓማስ ዝተገብረ ኲናት ከኣ እዘን ድሮናት ኣብ ግብሪ ከም ዝወዓላ ተሓቢሩ ኣሎ። እዚ ሕጂ ብዝተፈላለያ ማዕከናት ተዘርጊሑ ዘሎ ጸብጻብ ከኣ ብዕሊ ብወገን እስራኤል እንድሕር ተዘርጊሑ እቲ ሃገር ኣብ ዓለም ንመጀመርታ ግዜ ሰብ ዘይእዝዞ ባዕሉ ብሰብ ሰርሖ ብልሒ ዝእዘዝ ኣጽዋር ዝተጠቀመት ሃገር ክትከውን እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።